ክቡራት ተኸታተልትና፣ ሎም መዓልቲ ኸኣ ከምቲ ኣቐዲምኩም ኣብቲ ርእሲ ዝረኣኩሞ ከመይ ጌርና ዝተደምሰሰ መሰጅ ወይ ከዓ ዝተደምሰሰ መልእኽቲ ኣብ ዋትስኣፕን ኣብ መሰንጀር ናይ ፌስቡክን ነንብቦ ኢና ክንርኢ ማለት እዩ። ምናልባት ሓደ ሰብ ንዓና መሰጅ ምስ ዝሰደልና ንሕና ከየንበብናዮ ግን እንተ ደኣ ደምሲስዎ ከመይ ጌርና ነቲ ዝደምሰሶ መሰጅ ዳግማይ ከነንብቦ ንኽእል ኢና ክንርኢ ማለት እዩ። መጀመርታ ንዝቕፅል መደባተይ ንምክትታል እታ ናተይ ቻነል ኣዴና ቻነል ኢልኩም ሳብስክራይብ ክትገብሩ ብምባል እዚኣ ማለት እዩ ኣዴና ቻነል ብምባል ሳብስክራይብ ክትገብሩ፣ ከምኡ እውን ነዚኣ ደወል ክትጥውቕዋ፣ ምኽንያቱ ንዝመፅእ ብሕጂ መደባት ክትከታተሉ ምስ ትደልዩ ነዚኣ ብምጥዋቕ ክትከታተሉ ንትኽእሉ ማለት እዩ። ብምቕፃል ነቲ ናይ ሎም መዓልቲ መደበይ ክምለስ፣ እቲ መሰጅ ከመይ ጌርና ኢና ምስ ተደምሰሰ ነንብቦ ንዝብል ሕቶ፣ መጀመርታ እቶም ብኣንድሮይድ ወይ ከዓ ሳምሱንግ ሞባይል እንጥቀም ሰባት መጀመርታ ኣብ ጉግል ፕሌይ ንኺድ። እቶም ኣይፎን ወይ ገለ ንጥቀም ከዓኒ ኣብቲ ናቶም ኣፕሊኬሽን ዝተውርድሉ ከይድኩም እዚኣ ዝብለኩም ሕጂ ተውርድዋ ማለት እዩ። እሳ ከዓኒ ኖቲ ሴፍ፣ ኖቲ ሴፍ ትብል ኣፕሊኬሽን ነውርዳ ማለት እዩ። ሕጂ እዚኣ እታ ኣፕሊኬሽን ኖቲ ሴፍ ትብል ዘላ ኢንስታል ክገብራ እየ። በዚኣ ገይረ ኢኻ እቲ ዝደልዮ ወይ ከዓ እቲ ዝተደምሰሰ መሰጅ ኣብ ዋትስኣፕን ኣብ መሰንጀር ናይ ፌስቡክን ከንብቦ ዝኽእል ማለት እዩ። ኦኬ፣ ኢንስታል ክሳብ ትኸውን ሕጂ ይፅበያ ኣለኹ። ኦኬ፣ ሕጂ ኮይናትለይ ኣላ፣ ኦፐን ክብላ እየ ማለት እዩ። ኦፐን ክብላ እየ። ሕጂ ኣብዚ ታሕቲ ሕጂ ኣሮ ተርእየኒ ኣላ ማለት እዩ። ኣብዚ ኣሮ ክቐፅላ እየ። ስኢለ ክቐፅል እየ። ኣብዚ ሕጂ እንታይ ይብለና? ኣለው ኣክሰስ ቱ ኖቲፊኬሽንስ ኣለው ክብላ እየ። ብድሕሪኡ ኔክስት ብላ ኣሎ። ኣብዚ ኔክስት ክብላ እየ ማለት እዩ። ሕጂ ኣብዚ ምስ መፃኹ ንዓ ክደልያ እየ። እቲኣ ኖቲ ሴፍ ዘውረድኳ ኣብያ ኣላ። ሕጂ ኣብዚ ታሕቲ ኣላ። ንዓ ከዓ ኣብዚ ኣክቲቬት ክገብራ እየ። ኦኬ፣ ኣብዚ እውን ኣለው ክብላ እየ ማለት እዩ። ሕጂ ኣክቲቬትድ ኮይና ኣላ። ወላ ሓንቲ ኣብዚ ላዕሊ ባክ ክንብላ ኢና ማለት እዩ። ባክ ምስ በልና ሕጂ ኣብዚ ኩሉ እንታይ ንብሎ? ኣለው ንብሎ። ኣክሰስ ክትረክብ ማለት እዩ። ኣለው ክንብላ ኢና። ሕጂ ነቲ ዘለና ኣፕሊኬሽንስ ብምሉኡ ክስታይ ትገብሮም ኣላ ማለት እዩ። ሰርች ትገብሮም ኣላ። ኦልሬዲ ረኺባቶ ስለ ዘላ ሕጂ ኔክስት ክብላ እየ ሕጂ እውን። ሕጂ እዚ እንተ ንሪኦ ኣለና ኮይና ብምሉእ እቲ ዘለና ኣፕሊኬሽንስ ብምሉእ ሴሌክት ገይራቶ ኣላ ማለት እዩ። ብምሉእ እቲ ኣፕሊኬሽንስ ናተይ ኣብ ዘሎ ኣብታ ሞባይል ዘሎ ኣፕሊኬሽን ኩሉ ሴሌክት ክትገብሮ እያ ማለት እዩ። ሕጂ ንሕና ግን እሱ ስለ ዘየድልየና እንታይ ክንገብር ኢና? መጀመርታ ኦል ኣፕሊኬሽንስ እሞ ንበላ ንኽጠፍኣልና ክቐለልና፣ ሻዕ ዳግማይ ከዓ ነጥፋ እያ። ሕጂ ብምሉኡ እንታይ ገይራቶ ኣላ? ኣጥፊኣቶ ኣላ ማለት እዩ። ከምዚ ምስ ገበርና ሕጂ እንታይ እዩ ብሎክ ንኸይትገብሩ ኢልና ኢና ንገብሮ ዘለና። ምስ ኣጥፋእናዮ ባክ ክብላ እየ ማለት እዩ በዚኣ። ካብኡ ሕጂ ኣብዚ ዋትስኣፕ ገለ ትብለና ድሓን ብዝኾነ እዚ ሕጂ እቲኣ ኣፕሊኬሽን ኦልሬዲ ኣውሪድና ኣለና ማለት እዩ። ሕጂ እቲ መሰጅ ምስ መፀኒ ተደምሲሱ ከመይ ገይሩ ምስ ተደምሰሰ ከመይ ገይሩ ከም ዘንብቦ ከዓ ሕጂ ክንርኢ ኢና ማለት እዩ። ከም ኣብነት ሕጂ ዋትስኣፕ መሰጅ ክፅሕፍ እየ ማለት እዩ። እዚኣ ከምዛ ሓንቲ ሞባይል ንሪኣ ከም ዘለና ኣብ ዋትስኣፕ መሰጅ ክፅሕፍ እየ። ሃይ ሰላም ድዩ ኢለ ፅሒፈ ኣለኹ ንኣብነት። እዚኣ ከይዳ ኣብዚ እውን ከም ድመፀትኒ ይሪኣ ኣለኹ። ሕጂ ቅድሚ ኣነ ምርኣየ ኣብዚኣ ክትድምሰስ እያ ንኣብነት። እዚኣ ተደምሲሳ ኣላ ማለት እዩ። እዚኣ ተደምሲሳ ስለ ዘላ ኣብዛ ናተይ ክሪኣ ኣይክእልን እየ ማለት እዩ። ሕጂ ንፈትና ኣብዚ ክኣቱ እየ። መሰጅ ከም ዝመፀ ነግረኒ ኣሎ፣ ግን ኣብዚ እንታይ ይብለኒ ኣሎ? This message was deleted፣ ተደምሲሱ ከም ዘሎ ሕጂ ይሪኦ ኣለኹ ማለት እዩ። ሕጂ ዝተደምሰሰስ ብኸመይ የንብቦ? ናብታ ዓንቶይ ዘውረድኩ ኣፕሊኬሽን ናብኡ ክምለስ እየ ማለት እዩ። ሕጂ ንሳ ከዓኒ እዚኣ ማለት እዩ። ኣብዚኣ መፅየ ኣብዚ ሕጂ እንታይ ትብለኒ ኣላ? ኣብዚ ከም ድመፀትኒ ትነግረኒ ኣላ። ኣብዚ ከም ድመፀት ትነግረኒ ኣላ። ኣብዚ መፅየ ሕጂ ከም ተደምሰሰ እውን ትነግረኒ ኣላ ማለት እዩ። ሕጂ ኣብዚ ከም ዝተደምሰሰ ትነግረኒ ኣላ፣ ግን እንታይ ነይራ እታ መሰጅ? ሃይ ሰላም ድዩ ትብል መሰጅ ከም ዝነበረት ይርኢ ኣለኹ ማለት እዩ። ልክዕ ብተመሳሳሊ ድማ ካብ መሰንጀር ከዓ ልክዕ ከምኡ ማለት እዩ። ካብ መሰንጀር ድማ ከምኡ ክንርኢ ኢና ከም ኣብነት። ሃይ ሰላም ድዩ ኢለ እንተ ደኣ ፅሒፈ ኦኬ፣ ኣብዚ ናተይ ከም ድመፀ ነግረኒ ኣሎ። ሕጂ እዚኣ ክድምስሳ እየ ማለት እዩ። እዚኣ ሕጂ ክድምስሳ እየ። ጉዶሽ ስለ ዝኾነት ሓንቲ ሞባይል ኣብዚ ሕጂ ደምሲሰዮ ኣለኹ ማለት እዩ። ኣብዚ መፅየ ኣብ ናተይ መሰንጀር እንተ ደኣ ኣትየ ሕጂ ኣትየ ኣለኹ። ሕጂ እንታይ ትብለኒ ኣላ? ከም ዝተደምሰሰ እታ መሰጅ ትነግረኒ ኣላ ማለት እዩ። ሕጂ ናበይ ክምለስ እየ? ናብቲ ኣፕሊኬሽን፣ ኣብታ ዘውረድኩ ኣፕሊኬሽን ናብኣ ክመፅእ እየ ማለት እዩ። እዚኣ ክመፅእ እየ። ኣብዚኣ መፅየ ሕጂ ኣብ መሰንጀር ምስ ኣተኹ ኣብዚ እንታይ ትብለኒ ኣላ? እታ ሜሴጅ የንብብ ኣለኹ ማለት እዩ። ሕጂ ከምዚ ገይረ ኣነ ከንብብ ይኽእል ዝኾነ ነገር ማለት እዩ። ተደምሰሰ ከም ዝበልኩ ቀዲመ። ሕጂ ኣብዚ ካልኣይ ነገር እንታይ ኣሎ? ኣብ መሰንጀር ንኣብነት ሓደ ሰብ ፅሒፍልካ ከም ዘንበብካዮ ክትሪኦ እንተ ደኣ፣ እሱ ክሪኦ ዘይትደሊ ኮንካ፣ ንስኻ ከም ዘንበብካዮ ክሪኦ እንተ ደኣ ዘይትደሊ ኮንካ፣ በዚኣ ጌርካ ክሳይ ክትገብር ትኽእል ማለት እዩ። ሕጂ ንኣብነት ደሓን ዶ ኢለ ፅሒፈ ኣለኹ ኣብዚ። ሕጂ ኣነ ኣብዚ ይሪኦ ኣለኹ፣ ኣብቲ መሰንጀር ኣይኣተኹን፣ ግን በዛ ኣፕሊኬሽን ዘውረድኳ ይሪኦ ኣለኹ፣ ደሓን ዶ ድብል መፂኡ ኣሎ። ኣብዚ እንተ ደኣ ንሪኢ ኣለና ግን ከም ዝረኣኽዋ ትሕብር የላን ማለት እዩ። ስለዚ ወላ ዋትሳፕ ከዓ ልክዕ ከምዚኣ ጌርና ወላ መሰጅ ናትና ከም ዝተረኣየ ከይሓበረ ክነንብቦ ንኽእል ማለት እዩ በዛ መንገዲ እዚኣ። ስለዚ ንሎም መዓልቲ ዝበልክዋ ፕሮግራም ወይ ከዓ ንሎም መዓልቲ ዝበልክወን ኣርእስቲ እዚአን ነይረን። ኣብ ቀጻሊ ሰሰናዩ።